ሰላም ዝኸበርኩም ተኸታተልቲ ቀንዴል፣ ኣብዚ መደብ እዚ ቅድመ ገምጋም ጸወታ ቸልሲ ኣንጻር ማንቸስተር ዩናይትድ ሒዘ ቀሪበ ኣለኹ። ሰናይ ምክትታል። ሰንበት ሰዓት 5:30 በርሊን ታይም ቸልሲ ንማንቸስተር ዩናይትድ እንግዳ ተካይዶ ጸወታ ሕጂ እውን ከም ኣብ ዝሓለፈ ቀረባ ዓመታት ንማንቸስተር ዩናይትድ ከቢድ ክኸውን ከም ዝኽእል እዩ ዝግመት። ሰለስተ ተኸታተልቲ ኣሰልጠንቲ ሞሪኖ፣ ቫንጋል፣ ሞይስ ኣብ ስታንፎርድ ብሪጅ ተዓዊቶም ዘይፈልጡ ምንባሮም ከኣ ናይዚ ምስክር እዩ። ኣብ ፕሪምየር ሊግ ናይ መወዳእታ ግዜ ኣብ ቸልሲ ዝተዓወትሉ ኣብ 2012 ኣብ ግዜ ሰር ኣሌክስ ፈርጉሰን ኮይኑ፣ ኢቫኖቪችን ቶረስን ካብቲ ጸወታ ብቐይሕ ከም ዝተሰጉ ከኣ ይዝከር። ማንቸስተር ዩናይትድ ኣብ ዝሓለፈ ናይ ቀረባ ፕሪምየር ሊግ ጸወትኦም ኣብ ኣንፊልድ 0-0 ክፈላለዩ ከለዉ፣ ብሃደርስፊልድ ከኣ 2-1 ምስዓሮም ጥራይ ከይኣክል፣ ልዕሊ ኩሉ ኣሰልጣኒኦም ሞሪኖ ዝተነቕፈሉ ከኣ ዝተኸተሎ ስልቲ ኣጻውታ እዩ። እዚ ኩሉ ነቐፌታ እናወረዶም ግና ኣብ ካልኣይቲ ኮፍ ኢሎም ናብታ መራሒት ማንቸስተር ሲቲ ናይ ምቁማት ዕድል ዘለዎም ንሶም እዮም። ቸልሲ ብወገና ኣብ ቻምፒየንስ ሊግ ብሮማ 3-0 ምስዓራ እቲ ዝኸፍአ ጸወታ ኣብ ቀረባ ግዜ ክኸውን ከሎ፣ ብዛዕባ ኣንቶኒዮ ኮንቴ ኣብታ ጋንታ ይቐጽል ዶ ኣይቐጽል ዝብል ሕቶ ከም ዘለዓዕል ገይሩ ይርከብ። ድሕሪ ስዕረት ብሮማ ሓላው ልዳ ቲቦ ኮርትዋ ናይ ዋንጫ ፕሪምየር ሊግ ምዕዋት ተኽእሎና ክውን ክኸውን እንተኾይኑ ንማንቸስተር ዩናይትድ ግድን ክስዕር ኣለና ምባሉ ዝዝከር ኮይኑ፣ ኣብ ናይ ዝሓለፈ ዓመት ናይ ስታንፎርድ ብሪጅ ግጥመን ከኣ ብዓወት ቸልሲ 4-0 ከም ዝተዛዘመ ይፍለጥ። ምምላስን ዘይምምላስን ሊንጋርድ ዝረአ ኮይኑ፣ እቶም ናይ ቅድሚ ሕጂ ፖል ፖግባ፣ ማይክል ካሪክ፣ ሞሬን ፌላኒ፣ ዝላታን ኢብራሂሞቪች፣ ማርኮስ ሮሆን ግና ክሳብ ሕጂ ዘይሓወዩ ምዃኖም እዩ። ኣሰልጣኒ ጆሴ ሞሪኖ ቅድሚ ጸወታ ኣብ ዝገበሮ ጋዜጣዊ ዋዕላ ንብዙሕ ነገራት ኣልዒሉ ዝተዛረበ ኮይኑ፣ ሓደ ካብኡ ከኣ ንነቐፌታ ጋንቱ ዝምልከት እዩ። ጋንቱ ዓቀባዊ ዝኾነ ጸወታ ምጽዋቶም ብተሪር ክንቀፉ ዝቐነዩ ኮይኖም፣ ሞሪኖ ኣብ ዝበሎ፣ "ኣነ ብዛዕባ እዚ ጉዳይ እዚ ርእይቶ ክህብ ኣይደልን እየ፣ ምኽንያቱ እንተሂበ ስርሐይ ኣብ ዘይኮነ ይኣቱ ኣለኹ ማለት እዩ። እና ሓንሳብ ይሓስብ እሞ ይትረፈኒ ኢለ ከኣ ነብሰይ የዘሓሕል። ተመሳሳሊ ጸወታ ናይ ገለ ጋንታታት ከም ተኣምረታዊ ስልቲ ብልሒ ኣሰልጠንቶም ክግለጽ ከሎ፣ እንተ ናይ ካልኦት ከኣ ከም ዓቀባዊ፣ ኣሉታዊ ሓረጋት በዚሕዎ ክግለጽ ክሰምዖ ተዛረብ ተዛረብ ዘየምጽኣልካ ኣይኮነን። ንኣብነት ክኾነና፣ ቶተንሃም ንሊቨርፑል 4-1፣ ንሪያል ማድሪድ ከኣ 3-1 ስዒራታ፣ ኣንጻር ማንቸስተር ዩናይትድ ግና ጎል ከተመዝግብ ኣይከኣለትን። ስለዚ ቁሩብ ክብርስ ይግብኣና" ኢሉ። ናብ ናይ ቅድም ዘሰልጥና ዝነበረ ቸልሲ ይምለስ ምህላዉ ምስ ተሓተተ፣ "ሓቂ ሓይሽ ፍልይ ዝበለ እዩ። እንተ ኣነ ግና ክዕወት ጥራይ ዘገድሰኒ። እቲ ጸወታ ዓቢ ዝኾነሉ ምኽንያት ኣብ መንጎ ዓሚ ጎብለል ዘበለ ቸልሲን ኣብ መንጎናን ኩሉ ግዜ ዓባይ ክለብን ስለ ዝኾነ እምበር ካልእ ኣይኮነን። ብስምዒታዊ መዳዩ እንተርኢናዮ ግና ንዓይ ሓደ ካብ ብዙሕ ጸወታታት ምዃኑ እዩ ዝርድኣኒ። ምስ ደገፍቲ ቸልሲ ክህልወኒ ዝኽእል ጽቡቕ ኮነ ሕማቕ ምቅርራብ ድሕሪ ዝተወሰነ ዓመታት እናረስዕዎ ስለ ዝኸዱ ጸገም ኣይክህልዎን እዩ። ድሕሪ 4 ወይ 5 ዓመታት ከኣ እሞ ኣሰልጣኒ ቸልሲ ከም ዝነበርኩ እውን ይርስዕዎ ይኾኑ" ኢሉ። ሞሪኖ ንእግረ መገዱ ብዛዕባ ንማንያ ማቲክ ዝተዛረበ ኮይኑ፣ "ንማቲች ክህቡኒ ሓራይ ምባሎም ክኣምን ኣይከኣልኩን" ኢሉ። ኣንቶኒዮ ኮንተ ብወገኑ ምስ ሞሪኖ ዝተፈላለየ ግጭት ከም ዝጸንሖ ዝዝከር ኮይኑ፣ "ሰላም ክትብሎ ዲኻ?" ተባሂሉ ምስ ተሓተተ፣ "ኣብ መንጎና ዘሎ ዝምድና ኣገዳሲ ኣይኮነን። ስራሕ ናይ ነፍሲ ወከፍና ክንከባበር ኣሎና። ኣነ ብዛዕባ ናይ ካልኦት ጉዳይ ምዝራብ ኣይፈቱን እየ። ስስራሕና ክሳብ ዝተኸባበርና ከኣ ዘራኽብ የብልናን" ኢሉ። ብዛዕባ ኣገዳሲ ኣከፋፈሊኡ ንጎሎ ከንተ ክወርድን ዘይክወርድን ምስ ተሓተተ ከኣ፣ "ጽባሕ እሞ ክርእዮ እየ፣ ንዕኡን ነዛ ጋንታን ዝሓሸ ዝበልክዎ ውሳነ ክውስን እየ" ኢሉ። ቸልሲ ካብ ማንቸስተር ዩናይትድ ብ4 ነጥቢ ድሒሮም፣ ካብታ ቀዳመይቲ ዘላ ማንቸስተር ሲቲ ከኣ ብ9 ድሒሮም ዘለዉ ኮይኖም፣ ኣሰልጣኒ ኮንተ ግና ተወሳኺ ጸቕጢ ከም ዘይስምዖ እዩ ተዛሪቡ። "ኣነ ኩሉ ግዜ ተመሳሳሊ ጸቕጢ ዘለኒ፣ ዓሚ እውን ከምኡ እዩ። ኣብ ቀዳመይቲ ስለ ዘለኻ ኣብኡ ንኽትቅጽል ዓቢ ጸቕጢ ዘለካ። ስለዚ ጸቕጢ ኣበርቲዕካ ንኽትሰርሕ ስለ ዝሕግዘካ ኣይጸልኦን እየ" ኢሉ። ጆሴ ሞሪኖ ምስ ኣንጻር ኣሰልጠንቲ ምጉርፋጥ ዘዘውትር ኣሰልጣኒ ኮይኑ፣ ኣርሰን ቨንገር፣ ራፋኤል በኒተስ፣ ማኑኤል ፔለግሪኒ፣ ፔፕ ጓርዲዮላ፣ ድሒሩ ዝተጸንበሮም ከኣ ኣንቶኒዮ ኮንተ እቶም ቀቀንዶም ኮይኖም፣ ነታ ኣብ ግዜ ሞሪኖ ፋሕፋሕ ኢላ ዝነበረት ቸልሲ ኣወሃሂዱ ዋንጫ ፕሪምየር ሊግ ክትዓትር ክገብራ ዝረኣየ ሞሪኖ ንኮንተ ክለክፍ ግዜ ዘይወሰደሉ ኮይኑ፣ ንሕጂ ከኣ ንገለ ካብ ምልልሶም ክንርኢ ኢና። ጥቅምቲ 2016። ኣብ ጥቅምቲ 2016 ሞሪኖ ንመጀመርያ ግዜ ናብ ስታንፎርድ ብሪጅ ንማንቸስተር ዩናይትድ ሒዙ ኣብ ዝተመለሰሉ ብዘሕፍር 4-0 ክሰዓር ከሎ፣ ብኣገባብ ኣጸናብላ ኮንተ ብፍሉይ ሕጉስ ኣይነበረን። ኮንተ ስምዒት ምስ ተሓወሶ ንኹለን ነተን ዝተመዝገባ ጎላት ዘጸንበለን ኮይኑ፣ ጸወታ ምስ ተወድአ ሰላም ኣብ ዝተባሃሉ ዝነበሩ ግዜ ሞሪኖ ንኢዱ ጨቢጡ ንነዊሕ ኣብ እዝኑ ክዛረቦ ተራእዩ እዩ። ደሓር ብሓንቲ ናይ ጥልያን ቴሌቪዥን ከም ዝተሓበረ፣ "ኣብ 4-0 ከምኡ ጌርካ ክትጽንብል ኣይግባኣካን እዩ። ኣብ 1-0 እንተኾይኑስ ደሓን። እዚ ዝገበርካዮ ንዓና ዘሕፍር እዩ" ከም ዝበሎ እዩ ተተርጒሙ። ሕዳር 2016። ቸልሲ ንቪክተር ሞስስ ካብ 2012 ጀሚራ ዘፈረመቶ ኮይኑ፣ ሞሪኖ ሸለል ዝብሎ ዝነበረን ብቐጻሊ ከኣ ብለቓሕ ዝሰዶ ዝነበረን ተጻዋታይ እዩ። እቲ ናይጀርያዊ ምስታ ዓሚ ዋንጫ ዝወሰደት ቸልሲ ዓቢ ኣበርክቶ ከም ዝገበረ ዝተረኣየ ኮይኑ፣ ኣሰልጣኒኡ ኮንተ ከኣ ንነብሱ ሞገስ ክህባ ኢሉ ኣብ ዝተዛረቦ፣ ንእግረ መገዱ ከኣ ንሞሪኖ ሸልቢቡ እዩ ሓሊፉ። ንሱ ንጋዜጣ ዴል ስፖርት ኣብ ዝሃቦ ቃለ መጠየቕ፣ ኣነ ንሞስስ ቸልሲ ካብ ዝፈርምዎ ኣትሒዘ ዝነበሮ ተውህቦ ዘስተውዓልኩ፣ ዓይነት ጸወትኡ፣ ቴክኒኩ፣ ኣካላዊ ብቕዓቱ፣ ዝሽፍኖ ነውሒ ሜዳ ርኢኻ ብኸመይ ቅድሚ ሕጂ ኣተኩሮ ዘይተዋህቦ ክርድኣኒ ኣይከኣለን ኢሉ። የካቲት 2017። ኣብ የካቲት 2017 ሞሪኖ ቸልሲ ተዓወትቲ ፕሪምየር ሊግ ክኾኑ እዮም ኢሉ ደገፉ ክህብ ከሎ፣ ንእግረ መገዱ ከኣ ንኮንተ ሸምጢጥዎ ክሓልፍ እዩ መሪጹ። ቸልሲ ኣብቲ ግዜ እቲ ንፕሪምየር ሊግ ይመርሕዎ እኳ እንተነበሩ፣ ብሞሪኖ ግና ተኸላኸልቲ ወይ ከኣ ዲፌንሲቭ እዮም ተባሂሎም። ቸልሲ ብጣዕሚ ሓያል ናይ ምክልኻል ጋንታ እያ። ጽቡቕ ገይሮም እዮም ዝከላኸሉ። ብብዝሒ ተጻወትቲ ከኣ እዮም ዝከላኸሉ። ብጣዕሚ ኣብ ምክልኻል ዘድህባ ጋንታታት ከኣ ብመልሰ መጥቃዕቲ ስለ ዝሃርመኻ ኩሉ ግዜ ዕዉታት እየን ኢሉ። ሚያዝያ 2017። ኮንተ ብዛዕባ ተጻወትቲ ኣብ ምግዛእ ዝወጽእ ገንዘብ ንማንቸስተር ዩናይትድን ሲቲን ክሓሚ ከሎ፣ እቲ ዘገድስ መን ተዓዋቲ ፕሪምየር ሊግ ኮነት እምበር መን ብዙሕ ገንዘብ ኣጥፈአት ኣይኮነን። ብብዝሒ ዘውጻእካያ እንተዝሕሰብ ነይሩ፣ ቸልሲ፣ ቶተንሃም፣ ኣርሰናል ወይ ከኣ ሊቨርፑል ፕሪምየር ሊግ ናይ ምዕዋት ተኽእሎ የብለንን ማለት እዩ። እዘን ክልቲኤን ማንቸስተር ግና ሕጂ ዝጀመርኦ ዘይኮነ ካብ ቀደመን እየን ብዙሕ ዘውጽኣ ኢሉ። ሓምለ 2017። ኣብ ሓምለ 2017 ኣንቶኒዮ ኮንተ ናብ ሞሪኖ ዓሊሙ ደጊሙ ብምትኳስ፣ ቅድሚ ሕጂ ፕሪምየር ሊግ ዝተዓወቱ ክልተ ኣሰልጠንቲ ዓመቶም ኣብ ዘይጸንሕ እዮም ተሰጒጎም። ንራኔሪ ናይ ሌስተርን ሞሪኖ ናይ ቸልሲን ማለት እዩ። ስለዚ ከምኡ ዓይነት ከይመጸና ዝሓሸ ዝበልናዮ ምቅርራባት ክንገብር ኣለና ክብል ከሎ፣ ሞሪኖ ብዛዕባኡ ተሓቲቱ ኣብ ዝመለሰሉ፣ ብዙሕ ኣገባብ ምመለስኩሉ ግና ብዛዕባ ኣንቶኒዮ ኮንተ ክዛረብ ጨጉሪ ርእሰይ ኣየንፍርን እየ ክብል መሊሱ። እዚ ከኣ ሞሪኖ ጨጉሪ ርእሲ ኮንተ ብሕክምና ዝተመስርሓሉ ምዃኑ ከእንፍት ስለ ዝደለዩ ኢሎም ዝትርጉምዎ ኣይተሳእኑን። ጥቅምቲ 2017። ኣብ ጥቅምቲ 2017 ማንቸስተር ዩናይትድ ንበነፊካ ምስ ሰዓረታ ሞሪኖ ኣብ ዝሃቦ ጋዜጣዊ ዋዕላ፣ ኣነ ብዛዕባ ዝተሰብሩኒ ምዝራብ ኣይፈቱን እየ። ካልኦት ኣሰልጠንቲ ግና መዓልታዊ ክበኽዩ ንሰምዖም ኣለና። ኣነ ኣብቶም ዘለዉኒ ተጻወትቲ እየ ዝምርኮስ እምበር ኣይበክን እየ ብምባል፣ ብፍላይ ነቲ ብብዝሒ ብዛዕባ መስበርቲ ዝዛረብ ዝነበረ ኮንተ ኣብ ዝወቐሰሉ፣ ኮንተ ኣብ ዝመለሶ ከኣ፣ እዚ ሰብዚ ብዛዕባ ጋንትኡን ነብሱን ጥራይ ክሓስብ ኣለዎ። ከም ዝተዓዘብክዎ ሞሪኖ ብዛዕባ ቸልሲ ኢዱ ከእቱ እዩ ዝደሊ። ካብ ዓሚ ጀሚሩ ዝተኸታተልክዎ ኢሉ ብሕርቃን መሊሱ። እሞኸ ሰንበት መኖም ይሕበን መኖምከ ይሓንኽ ይኸውን? ሃየ ተሳትፎኹም ኣይተውሕዱ። ንምክትታልኩም እናመስገንኩ ሰላም።